ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ እውን ኣገዳሲ ዝበልናዮም ዓበይቲ ኣርእስቲ ዜናታት ናይ ዓለምና ሒዝናልኩም ቀሪብና ኣለና ናይ ሎሚ ኣርእስቲ ምዕራባዊ ዓለም ብፍላይ ኣብ ዩክሬን ዝገብሮ ዘሎ ሕልፍ ኣካይዳ ክንሪኦ ኢና ኣብ ካልእ ዓለም ዝጥቀምሉ ቋንቋን ኣብ ዩክሬን ክኾን ከሎ ዝጥቀምሉ መልሓስን ክሳዕ ክንደይ ከም ዝቀያየር ብተግባር ክንርኢ ክንፍትን ኢና መጀመርያ ምዕራባውያን ሃገራት ብኔቶ ድዩ ብካልኦት ሃገራት ድዩ ብገለ ብዝተፈላለየ መዓት እኽብካብ ዘራያት ክእክቡ ከለዉ ነቶም ውሕዳት ራሻ ዘለዎም ግሩፕ ግን ክሳዕ ክንደይ ከም ዘፍርሖም ክንርኢ ክንፍትን ኢና ኣብዚ ስለዚ ብዙሕ ዕምቆት ዘለዎ ሓበሬታት ስለ ዘለዋ ምሳይ ፅንዑ ላይ ግበሩ ሰፖርት ግበሩ ምሳይ ክትቅፅሉ ድማ ኣብ ትሕትና ሓትት መጀመርያ በቲ ዓውደ ኩናት ክንጅምር ኢና ብክልቲኡ ወገን ክንሪኦ ኢና ከመይ ኢሎም ይትንትንዎ ኣለዉ እስከ let's go what's going on the battleground says it has captured more settlements in eastern Ukraine while advancing towards the military hub of Pokrovsk. Moscow says its forces have captured the villages of Memrik and Novorodivka. Pokrovsk is strategically important as it lies on a road that supplies Ukrainian troops and towns. Again, at the ኩናት ነታ ፖክሮቭስክ ዝበሃል ከተማ እዩ ዘሎ ብርቱዕ ኩናት ስቲል ኣቡ ብዙሕ ምጭፍጫፍ ይገብሩ ከም ዘለዉ እዩ ዝንገር ዘሎ I think I don't know ማለት every day ዳርጋ ክንደይ በዓልቲ ገይሮም ኣለዉ ኣብኡ ጥራይ ኣብዚኣ ቦታ እዚኣ ጥራይ ኣትኪሎም ክልቲኦም ወገናት እዮም ዩክሬን ንዓኑ ከጥሕኑ ራሻ ድማ ንዓኑ ክወስዱ ዝግበር ዘሎ ኩናት ካሊእ እዚ ከዓ ኩናት ናይ መዳፍዒ war of attrition እዩ ዝበሃል ትርጉም ናቱ ድማ ንፀላኢኻ ኮምፕሊትሊ ደምሲስካ እትቆፃፀሮ ዕርዲ ማለት እዩ ብኩሉ ዘለካ ኣፅዋር ንፀላኢኻ ኮምፕሊትሊ ኣፅዋራቱን ሓይሉን ደምሲስካ ይኸታቱ ኣብ እቲ ቴክኖሎጂ ናይቲ ኩናት ድማ ሓንቲ ቪድዮ ትማሊ ኣብዚ ከምፅኦ ስለተሸግረኒ እምበር ኣብ ኤክስታይ ርአ መስለኩም ክልተ ወታሃደራት እናኸዱ ከለዉ ናይ መን ወታሃደር ምዃኑ ኣይፈልጥን እየ ድሮን ትመፆም እዛ ድሮን ነፍሲ ቀትለት እያ ትፍፅም መፅኣ ኣብ ነፍስኻ ትትኮስ ሕጂ ከምዚ ሃመማ ወይ ከምዚ ንህቢ ክነኽሰካ ዝደሊ ዘሎ ኣብ ዙርኦም ትዘውር ይትክሱ ክረኽቡ ኣይክእሉን እዮም ኣብ መወዳእታ ነቲ ሓደ ክትቆትሎ ምስ መፀት ብረቱ ደርቢዩ የቃፅላ ክሳዕ ክንደይ እቲ ኩናት ከቢድ ምዃኑ እዩ ዝነግረካ ሰብ ንሰብ ኣይኮነን ዝቐትል ዘላ ኣብዚ ኩናት እዚ ሰብ ንሰብ ተራእዮም ከማን ዝፈልጡ ይመስለኒ ኣብዚ ኩናት እዚ ብማዕዶ ብሓፂን ብቴክኖሎጂ ብሚሳይላት ብመዳፍዕ ብገለ ጥራይ ዘሎ ብነፈርቲ ልዕሊ ኩሉ ድማ ብድሮናት እተን ድሮናት ኩሉ ዓይነት ፀገም እየን ዝገብራ ዘለዋ እዚ by the way ሓንቲ ድሮናት ናይ ራሻ ናብ ኤሮጳ ኣትየን ዝብል ሪፖርት ሃወፅኡ ኣሎ ምናልባት ሓቂ ድያ ሓቅን ክንሪኦ ኢና Across the Eastern Front, Russian forces now control about a fifth of Ukraine since launching their full-scale invasion in February of 2022. We'll take a closer look at this with Marina Miron, who's a military analyst. ክጅምር ከሎ እንታይ ክብል ፀኒሑ ራሻ ኣብዚ እዋን እዚ 20% ናይቲ ኩናት ናይቲ ናይ መሬት ናይ ዩክሬን ሒዛ ከም ዘላ ልዕሊ እዩ ዝበሃል ግን 20% እያ ሒዛ ዘላ እዮም ዝብሉ ዘለዉ ሕጂ ለንቀነይ ሓንቲ ነገር ገዲፎም ኣለዉ ኩርስክ ሪጅን ዝበሃል ክገድፍዎ ጀሚሮም ኣለዉ ስለምንታይ ኣብዚኣ እስከ ንእሽተይ ክትንክፎ እዮም ግን College London, welcome back to DW, Marina. These advances seem incremental. How significant is it really for Russia to have captured these two villages? Good evening, Phil. It's interesting that it's being reported now because Ukrainian deep state has reported the Russian capture of Memrik village some 10 days ago on August 29th. And so what we're seeing in kind of tactical and operational terms, capturing of Memrik threatens the Ukrainian grouping in Karlivka, which is just southeast of the village, because the Russians could move and cut off Ukrainian logistical supplies there. But in a grander scheme, what we're seeing is that essentially Russian troops trying to secure their flanks while they're moving towards Pokrovsk. And the problem here is it might take them long to take the city, but if they can maintain it within their artillery range, it already complicates Ukrainian forces' logistics. And that እታ ፖክሮቭስክ ትበሃል ከተማ ምሉእ ብምሉእ ተቆፃፂሮማ ያለውን ግን እቲ ዘለዎ ርሕቀት ነቲ ሎጂስቲክስ ናይታ ከተማ ክንቀሳቀስ ከም ዘይክእል ገይርዎ ኣሎ ኦልሬዲ ይብላ ኣሎ ስለዚ ትብላ ኣላ እንታይ ማለት እዩ እዚ ሓደ ከተማ እዩ እዚ እቲ መንገዲ ንሎጂስቲክስ ጉዕዞ ናብ ዝተፈላለየ ግንባራት ዘለዉ ካብኡ ዝኸይድ ሎጂስቲክስ መዋፈር ናይ ሎጂስቲክስ ዓይነት እያ ብትሬን ብካልእ ንሳቶም ግን 8 ኪሎ ሜትር 7 ኪሎ ሜትር ናብኡ ቀሪቦም ስለ ዘለዉ ሕጂ ኦልሬዲ እቲ ሎጂስቲክስ ክካየድ ኣይክእልን እዩ ዘሎ ሶ እቲ ኮምፕሊኬሽን ይሓዝዋ ኦልሬዲ ፅልዋናቱ ክረአ ጀሚሩለ ትብላ ኣላ ስለምንታይ
تقندي منቀሳቀሲት ቦታ ወይ እውን መራኸቢት ቦታ ከተማ ስለ ዝኾነት ካብኡ ናብ ዝተፈላለየ ግንባራት ዝኸይድ ኣፅዋር ድዩ ኣብ መግቢ ድዩ ካልእ ነገራት ድዩ ንዘሎ ከንቀሳቀሱ ይክእሉን እዮም ምክንያቱ እቲ ዝንቀሳቀስ ሪኦም ካርሞ ስለ ዝኽእሉ ቀሪቦሞ ስለ ዘለው ስለዚ እቲ ፅልዋ ኦልሬዲ ጀሚሩ ኣሎ ወላ ከይሓዝዎ ከሎ እናበለት እያ ትዛረብ ዘላ ያ እዚ ኩናት እዚ ዩክሬን ዳርጋ ሰራዊታ ወዲኣትሉ ኣብ ዘላ ግዜ እዩ ዝካየድ ዘሎ ኣብዚ ረኣዩ ምናልባት ክገርመኩም እውን እዩ ነዚኣ እስከስምዋ Invasion of Ukraine. Outgunned and outnumbered, Ukraine is finding its military ranks are not only struggling with low morale, but also desertion. Now the country is looking to a new kind of freedom fighter, convicts. እንታይ ትብላ ኣላ ሰምዖ ኣለኹም ሲኤንኤን እዚ ዩክሬን ዋሕዲ ሰራዊት ጥራይ ኣይኮነን ትሳቐ ዘላ ዋሕዲ ኣፅዋር ኣለዋ ዋሕዲ ሰራዊት ኣለዋ ኣብ ልዕሊኡ ኸ ሞራል ናይቲ ሰራዊት መሬት ስለ ዝዘበጠ ዝሃድሙን ካብቲ ኩናት ክእለዩ ዝፍትኑ ببزح سراويت كم زلوا بخومة الساقة زل هاجريات ولا لا حقهم موت أبكت ميم تقتير خل ذاك هاد ميم برتدا كي حفر خمانكم يلوم يورا زيلوم ولا بزح حلفوا نتي عبي جنرال ناي يوكرين جنرال ألكسندر سريسكي زبهال تانا CNN أمام بورك حتى خلاكم يلاتو انتاك تقبروا تقولوا مورال ناي سراويتكم مريزة بيت سلوزلو انتاك تقبروا تقولوا انتاك تقبروهم لا مالت كنفتني ناقل قلي زبل قلي تفردي فيكم مورالو مالت زلوا كوينات وخل أسوار يبلو زخول نحن نسمع زلنا حبريتا خايبة زحمالو مخنياتو دراما خمس سر حلم زلو هيوتو من ملاقات صحيح خمس زلو كعوتو له زي كل كوينات ربحنا أمريكا تبع هيدا زجبر زلو سبحانه قد ما ولا حنت زي رخبوا له كوينات هذا ولده ملوءات فيها مالو تعرف زلو لما نفسك أنا فتنا له سلزي إتو كوينات ساعة كنا كبير كم زلو زي ميديا نايراشا ميديا غير مسلكم نرابع عالم دقفتنا يوكرين زاربوا زلوي سكان اسمعي منج. Frederick Pleiken shows us how one former warden went behind bars to find his troops. Ukrainian troops sweeping into a village on the Eastern Front. But these aren't career soldiers, they're ex-convicts who volunteered from prison, got some basic training, and were thrust into battle. Vitaly, 41 years old, 10 years in jail for theft and violent assault, now assaulting Vladimir Putin's army. عصرت عامات أبد تفريدو أب سربيت زنبريو بسركن بمحرمتن بخالق جبناتن تفريدو زنبريو جبني زي هذا جبنيnya أب سربيت زلو وتشين أبكينات كأتو جبني أبكينات جن حجيلا أديهم الله تتزاجرمك تتزاجرم زير أيوة يوكرين تتحسن حق كله قبولي يوكرين زخون حق خط استغلها إذ جبني زي إيرتران تجارات أب جبني كي جبرتون جبني ترجم الله انتهي زي كاز معرب عالم أمريكا في الله أبرب حناتا أبزي يوكرين من اللو زواجو مسيركم مس يوكرين نازل له ناي هتلر دقفت له ناي هتلر منتاليتي تزلو أبتو جنبارات عرفت معلتي كل زي فيديو دوت كم تنا هتلر زقبرز نبر إيدو كداونتي أرمان هايتي هتلر زنبر نعجيرهم أبتوت هدراو كدانم بوجيرهم واقول له من اسكي حق زمان أمريكا ايسيس القاعده قلب اللي زبال كلهم زيهم امريكا كدليهم كلا نربحان تخينو نعم اسوار هبا مسوم يسرح زالا نابنت القاعده ولا ز ايسيس زبال مس امريكا خوينو اب سوريا نمنكس سوريا كقمت اللي زفتن زالا امريكا تدقفون كم زالا اسرائيل تدقفون كم زالا يتفلت ايسيس نقبر شبره خنا تفك بلغلو كله بدح مغارجا جيميو انت ارم زو صاتولو غزي يلهم كن ابزح غزي دما نعم يعطيكم علامهم بو يمبعو يرم يمزحر سلازي تسليا نيروبان أمريكان نزي قدايز كامنا واحد شرح لي حقنا خالو دعمر نساتهم حق زبالة يكتلوني نبلك عندما حق أو كينات حقي يلا كبالكم مهنياتو أمنا يموتن أربعتن قديم مزبزعكا حق زبالة يلا سو يوكرين سلام تايكم غيرهم قبل يكين مهنياتو زلكا غير كهات تاغو زلكا تكوينات تطو قبلو نعط أولاكم وتيزي قبام نيرو جن they're not doing that so ولا توم دقفتهم رأيهم ببحادة قودنا يوكرين كوتسو جميرا مالو سلمتاي كتودق جميركا كل سبب ببحادة ناقد فكا سلزغي أقد ستريبورت الآن سنهي لك رأيكم يكن نغط سلسل Званием нам его главное выконати. Не розсіюватися, ніколи не теряємося, зразу зібрані, мислимо швидко, чітко діємо. І дуже швидко все треба. The ex-convicts are part of Ukraine's 59th Brigade. Their camp near the front line, rudimentary, but a lot better than jail. Our conversations remain basic about survival or death. So بحبشة كاب إسر بيت وتيوم
ኣብ ዓውደ ኩናት ክልኩል እዩ ዝበሃል ግን ያ ንኻልኦት እዩ ክልኩል ኣብ ምዕራባዊ ዓለም ክኸውን ከሎ ንረብሖም ክኸውን ከሎ ክልኩል ዝበሃል የለን እስኪ እቲ ኩርስክ ሪጅን ከምዚ ገይሮም እናበሉ ዝፍክርሉ ዘለዉ እንታይ ኮይኑ ቅይሙ ንዝብል ከስከ ንስማዓዮም በቶም ደገፍቲ ናቶም have been delivering on his malign promise of retribution for Ukraine's incursion into Kursk. Towns and cities in every region of the country have been hit by Russian missiles. What's the effect on the morale of the ordinary people you've been speaking to and been around? So, እቲ ኩርስክ ዝበሃል ሪጅን እቲ ንእሽተይ ሒዞሞ ዝነበሩ ይሰልጦም ከምዘየለ ድሮ እቲ ሚድያ ተገምቲሉ ነቲ ዩክሬን ነቲ ሓቂ ከውፅእ ከም ዝጅምር ዘሎ ብሓፈሻ ግን እቲ ሓቂ ምዝኦም ኣይኮነን ዝርከብ እቲ ቀንዲ ሓቂ ኣብዚ ኢና ክንሰምዖ ምክንያቱ ንሳቶም ክሸፍኑ እምበር ሓቂ ክነግሩ ኣይደልዩን እዮም ጀንስ ማዓዮም ኣብዚ ብዛዕባ እዚ ጉዳይ እንታይ ስለ ዝኾነ እዮም ትሚሎም ዘለዉ This Saturday conference in London sponsored by the Financial Times, which featured the head of MI6 and the head of CIA discussing against him. I don't know. Is that a dog whistle unification? Does that mean time for military action? Because they already are to join BRICS, which means they're going to leave NATO. It would end up being sort of de facto leaving. I think. Is there anything new going on? The head of CIA discussing Kursk. It seems to be off the front pages. In fact, you don't see anything about it at all. Is there anything new going on there? The Ukrainian incursion into Kursk. So እንታይ ዝብል ዘሎ ክልተ ኣገደስቲ ሓበሬታታት ክንርኢና ስለያ ናይ ኣሜሪካን ናይ ዓዲ እንግሊዝን ብሓደ ኮይኖም ብዛዕባ ዝህሉ ኩነታት ተዛረብዎ ኣናላይዝ ክገብርዎ እዮም ግብረ መልሲ ክብዎ እዮም ሌሪ ጆንሰን ስለያ ናይ ሲአይኤ ሰራሕተኛ ስለ ዝነበረ ሂ አንደርስታንድስ ዘ ቲንግስ ስለዚ መጀመርያ ግን ብዛዕባ እዚ ኩርስ ዝበሃል ኣብ ኩርስክ ሪጅን ዝበሃል ዝነበረ ሰራዊት ናይ ዩክሬን ኣብ ውሽጢ ራሽያ ኣትይዎ ዝነበረ ካብ ሚድያ ጠፊኡ ለለንቀነ እንታይ ኮይኑ እዩ ንዝብል ሕቶ ክንሰምዐ ኢና ወላ ሓንቲ ስለዘየለ ድዩ Kursk. Ukrainians are losing. We talked, and I did some further research after because one of the messages the West is putting out is, oh boy, Ukraine's captured 500 square miles of Kursk. Oh, big. I said, okay, exactly how big is that? That's the size of Los Angeles City. Okay, that's the size of New York City, and yet the total size of Kursk, that entire region, is 12,000 square miles. So in other words, these Ukrainians are running around in about 4% of the territory. And it's not like they're sitting in all these major urban areas built up, lots of infrastructure. They're out in these little islands. ካብዚ ንጀምር ትዘረባ እቲ ኩርስክ ሪጅን ምስ ኣተወት ናይ ዩክሬን ሓይሊ በቃ ከም ሕሱም እዩ ተዘሪብሉ 1,000 ኪሎ ሜትር ስኩዌር ኪሎ ሜትር ሒዞም 1,500 ስኩዌር ኪሎ ሜትር ሒዞም እጂ ከምኡ ክበሃል ከሎ ከምዚ ዓብ መሬት ናይ ራሽያ ሒዞም ዘለዉ ገይሩ እዩ ዝዝረብ ነይሩ እቲ ሓቂ ግን ሓደ እቲ ኩርስክ ሪጅን ዝበሃል ኣብ ራሽያ ዳርጋ ህዝቢ ራሽያ እውን ኣይፈልጦን ክትብል ትኽእል ኢኻ ራሽያ ዓብዪ ሃገር ስለ ዝኾነ ካብቲ ኩርስክ ሪጅን ዝበሃል ድማ 4% ይከውን እዩ ትሒዞሞ ዝነበሩ እዩ ዝብል ዘሎ እቲ ኩርስክ ሪጅን ንባዕሉ ኣዝዩ ንእሽተይ እዩ ጫፍ ኢኻ ካብቲ ንእሽተይ ብምዃኑ ድማ ንእሽተይ ክፋል እዮም ሒዞም ነይሮም ነዚ ግን እቲ ሚድያ ፍርቂ ራሽያ ከም ዝሓዘ ገይሩ ከም ሕሱም ተዛሪብሉን ፕሮፓጋንዳ ሰሪሕሉን ፑቲን ምውዳቑ ቀሪብ እዩ ከም ዝናበሉ ብዙሕ ተዛሪቦም እዮም እንተኾነ ንዓዓ እውን ክሕዝዋ ይከኣሉ isolated villages. It says, give credit to Doug McGregor for the Pine Barrens reference, but it's like sitting out in Jersey in the Pine Barrens. You could have a campsite set up. You could be a little community out there, and you can quote control it, but you're not really controlling the movement of things in and out of that territory. The same for Ukraine right now. So the Russians are steadily moving in. They're mopping them up. They're just cleaning them up in one pocket after another. The images, as unusual. As this MI6 and CIA speaking in public and answering questions from the public conference there were comments about Kursk. So here's the head of MI6, last name Moore, and the head of CIA, Bill Burns, sounding like they're more interested in the narrative, no surprise, Larry, than the facts on the ground. Cut number 9, Chris. So እዚኦም ትሪእዎም ዘለኹም ስለያ ናይ ኣሜሪካን ናይ ዓዲ እንግሊዝን መራሕቲ ናይ ስለያ ናይ ኤምኣይ6 ዝበሃል ናይ ዓዲ እንግሊዝ ስለያ እዩ ሲአይኤ ድማ ናይ ኣሜሪካ እዩ ሓለፍቲ ናቶም ብሓደ ኣብ ስቴጅ ኮፍ ኢሎም ብዛዕባ እዚ ጉዳይ እዚ ክዛረቡ ከለዉ እዚ ንመጀመርያ ኣኒዥዋል እዩ ተገይሩ ዘይፍለጥ ቅድሚ ሕጂ ኣሜሪካ ኣይ ቲንክ እቲ ኢምፓየር ይወድቕ ስለ ዘሎ እዮም ዝብሉ ንግስነት ኣብ ዝወጥቀሉ ዘሎ እዩ ተራእዩ ዘይፍለጥ ጥራይ ንርኢ ዘለና ስለዚ መራሕቲ ናይ ስለያ መፅኦም ብዛዕባ ፕሮፓጋንዳ ክዛረቡ ጀሚሮም ይብሉ typically audacious and bold on the part of the Ukrainians to try and change the game.
in a way. And I think they have, to a degree, changed the narrative around this. The Kursk offensive is a significant tactical achievement. It's not only been a boost in Ukrainian morale, it has exposed some of the vulnerabilities of Putin's Russia and of his military. So, ትሪዎም ኣለኹም ኤግዛክትሊ እቲ ሚድያ ዝብሎ ዝነበረ እቲ ሓበሬታ ካበይ ዝብገስ ከም ዝነበረ እቲ ናራቲቭ ብድሕሪ መጋረጃ ብሓለፍቲ ናይ ስለያ ብጀነራላት ናይ ቀደም ዝነበሩ ብሚድያ ብኤክስፐርትስ ናይ ውኪናት ዝበሃሉ ብፖለቲከኛታት ብኩሎም ከም ሓደ ዓብይ ዓወት ከም ዝተገበረ ኣብቲ ኩርስክ ሪጅን እንተኾነ እቲ ስትራቴጂ እቶም ዝፈልጥዎ ነቲ ኩነታት ዓብይ ዕንደራን ዓብይ ክሳራ ዘስዓበ ሕማቅ ኣካይዳ ከም ዝነበረ እዮም ዝነግሩ ሕጂ ስምዕዎም እንታይ ከም ዝብሉ You know, there's no excuse for this level of stupidity by these gentlemen. I mean, it's not like they're without experience. It's not like they've suffered brain aneurysms and lost, half of their working gray matter. They've held positions both in intelligence and in diplomacy, with particular Burns with State Department. I mean, what they're saying is not true. It's a lie. And I realized. So እቲ ደረጃ ናይ ስቱፒዲቲ ናቶም ወይ ከዓ እቲ እንታይ ኢኻ ክትብሎ ማለት እዩ ማለት ክሳዕ ክንደይ ዘይ ሓላፍነታዊ ተግባር ናቶም ደረት የብሉን እዩ ዝብል ዘሎ ሕማቃት ሰባት ወይ ከዓ ዓቕሚ ዘይብሎም ሰባት ወይ እውን ሓንጎሎም ድኹም ኣይኮኑ እዚኦም ሰባት በላሕቲ እዮም እቲ ኣገባብ ኣብ ፕሮፓጋንዳ ክሳዕ ክንደይ ተኣሊ ይኸውን ከም ዘሎ ካብ ሓቂ ዝረሓቐ ሓበሬታ ኣብ ምዝርጋሕ ወላ እውን ኣብቲ ዝለዓለ ደረጃ ሓበሬታ ዘለዎም ኩን ክሳዕ ክንደይ ነቲ ሓሶት ይመርፁ ከም ዘለዉ እምበር ነቲ ሓቂ ይፈልጥዎ እዮም ኢሉ ግን ኩሉ ግዜ ኣብዚ ምዕራባዊ ዓለም ኣብዚ እዋን እዚ እቲ ፖለቲካዊ ኤሊት ዝበሃል ካብ ሓቂ ርሒቑ ኣብ ሓሶትን ህውተታን ኣትዩ ከም ዘሎ እዩ ዝነግር ዘሎ The definition of a diplomat, somebody who worked with State Department was a person who's paid to lie for their country. But come on, this is objectively has not advanced Ukraine's ability to fight Russia in any form or fashion. It has in fact led to a loss of significant Ukrainian capabilities, and the body count with each passing week keeps growing higher and higher. That I think we're well over 50% casualties on the part of Ukrainians. That's not a success. That's kind of, or by that, if we use that measure, then General Custer, good job. With each passing week keeps growing higher and higher. That I think we're well over 50% casualties on the part of Ukrainians. That's not a success. That's kind of, or by that, if we use that measure, then General Custer, good job. They're a little bighorn. Right, here's Sir Peter. So ብሓፈሻ እቲ ብዙሕ ሰራዊት ብዙሕ ኣፅዋር ብዙሕ ኣርመርድ ቬሂክልስ ከም ዝኸሰሩ ኣብዚ ኩናት ዩክሬን ካብቲ ዝርከቡ ኣፅዋሮም እቲ ዝበለፀ ሪዘርቭ ሰራዊቶም ተጠቂሞም ንወላ ሓንቲ ፋይዳ ዘይብሉ ዓበ ክሳራ ከም ዘጋጠሞም እዮም ዝነግሩ ድሮ ኣብቲ ወታደራዊ ሓለፍቲ እውን ንሱ ካብ ዝተበገሰ ድዩ ብዙሕ ምስሓሓብ ስለ ዘሎ ናይ ስልጣን ምቅያራት ይግበር ከም ዘሎ እዩ ዝንገር ካብታ ዝነበረታ እቲ ዝነበሮም ሓይሊ ኣብቲ ዝነበሮም ናይ መከላኸሊ ቦታ ገለ ከሳልጥ ምኻለ ንኣንኮ ዝረኸብዋ ንሓደ 2-3 ኣብ ሚድያ ከም ሕሱም ተዘሪብሎም ንሳያ ነይራታ ዓላማ ግን ክንዲ ዝዋጋ ኣብ ሚድያ ንክዝረበልካ ከዓ ውፅኢታዊ ድዩ ንዝብል ከዓ ኢትስ አ ቨሪ ትሪኪ ብጣዕሚ ዘገርም ኩነታት ኢና ንርኢ ዘለና again እቲ ጉዳይ ካብ መዓልትና መዓልቲ ስለያት ራይ ግን ኣይኮኑን ኣብ ኮማት እዮም ዘሎ ወላ ሓለቃ ናይ ሰራዊት ናይ ኣሜሪካ ስምዑ ወዛ ሕቶ እዚኣ መፅያቶ ነይራ Mr. Chairman, when it comes to the operation in Kursk, how satisfied are you that they have the resources that they need, especially as we head into the winter months? And are there contingency plans underway, or at least in place, should they need to be redeployed? And Mr. Secretary, I have to go back. President Zelensky has repeatedly requested for these long-range attacks inside Russia. Even allies agree. So what is stopping the United States from giving the go-ahead? ክልተ ሕቶታት ሓቲትሎ ነቲ ሓደ ጀነራል እንታይ ኢሉ ሓቲትዎ ኣሎ ኣብቲ ኩርስክ ሪጅን ኣትዩ ዘሎ ሰራዊት ናይ ዩክሬን ዘድሊ ኣፅዋርን ዘድሊ ኩሉ ነገርን ኣለዎ ኢልካ ዶ ተኣምን ምክንያቱ ዊንተር እዩ ዝኣቱ ዘሎ እቲ ኩነታት ድማ በዳሂ ክኸውን ስለ ዝኽእል ይብሎ ኣሎ ነቲ ሰክረታሪ ናይ ዲፈንስ ድማ ስለምንታይ ኢኹም ዩክሬን ድሌታቶም ዘይተማልኡሎም ዘለዎም ኩሎም ሃገራት ኤሮጳ ሕራይ ኢሎም ኣፅዋሮም ባይ ብሪጣንያ ሚሳይላትና ተጠቂምኩም ድሌትኩም ክትገብሩ ትኽእሉ ኢኹም ኢሎሞም ስለምንታይ እቲ ዝበርታ ኣፅዋር ናይ ኣሜሪካ ንክጥቀሙ ትኽልክልዎም ዘለኹም ዝብል ዘረባ ተዛሪቡሎ እጂ እዚአን ክልተ ሕቶታት ነቲ ኩናት ናብ ዝለዓለ ደረጃ ንምድያብ እንድዩ እስኪ እንታይ ክምልሱ እዮም ንስማዕ እዮም Again,
I don't believe what is stopping the United States. I don't believe one specific capability will be decisive, and you know I stand by that comment. I think Ukraine has a pretty significant capability of its own to address targets that are well beyond the range of ATACMS or even Storm Shadow for that matter. And as we look at the battlefield currently, we know that the Russian. سنتاي زبل زلو مجمريا نحنا تطو زبلنا نجر كل دلي مثلا نبلالو حدا اطوار ويون حدا عينت ميسايل سلا ذهب كانت كوينات نتعود كوينات تغيره مالت هيكونن نخلو النبرتات بحدا قنابير كاكت كي تخيل كاترايو عود كوينات كخيزغل نزازر بازيا اي ثينك كاب زحلف جيغوم تماهيروم يمكم زبل زلو معناتو تانكتاتنا امريكا ابراهام سمزين كم زغ جبراين تباهيل كنو تزريبو ولا حنت لوتي جبران حلف حليفوم ابز حلفه زقاطمم كنتات دما نبزا زربازيا كي ودانا نزي سمعوا. Just weeks after the first of those promised jets arrived. But you see, jets are not supposed to just crash from the sky. It wasn't brought down by enemy fire. So نذكر زنبرنا زين فرتزيان نتعود كوينات كومبليتلي كغيروين F16 مزيان كل نجار كجبراين تباهيلو بزع تزريبلون تلمينانين F16 مزيان ولا حنت لو تقبراي كعلان سلازي تي مينستر ديفنس ناي امريكا زبل زلو هذا عصوار بين ماتيوس غبرو نغير يبلون ات كله ديفنس كابابيليتي تعقمي السراويت بحاده انت امريكا بحاده كسرح تخيلو كم زم مسارحنا موسيقى كله تقنابيرو كسرح تخيلي ينبر هذا بينه عصوار امتيو كسرح كلنا بين كل زي اكزامبل وسدوا تغارو ابزناي وغناي تግራይ ዝነበረ ሚሳይላት ነይሮም ዓበይቲ አጽዋር ሒዞም ነይሮም ተደምሎም ፍሉይ አጽዋራት ሒዞም ነይሮም እቲ ጸገም ግን ዝተገጣጠመ ግንባር አይነበሮምን ተርጀምሎም ሓፂን በይኑ ኩናት ድስዕሪ ድመስሎም ነይሮም ከምታ ኣብታ ሚድያ ወወፂኦም ዝዛረብዋ ዝነበሩ ሓፂን በይኑ ነቲ ኩናት ድስዕሪ ድመስሎም ነይሩ ሓፂን ግን ታንክታትካ መካናይዝድ አጽዋር ግንባር ክትገብር ከለኻ ታንክታት ቦቱ ዝሓዘ መዳፍዕ ቦቱ ዝሓዘ ሞርተራት ቦቱ ዝሓዘ አብሬናት ቦቱ ዝሓዘ ሰራዊት ቦቱ ዝሓዘ ኩሉ ነገር ደረጁ ዝፈልጥ ትእዛዝ ብኮማንድ ሲስተም ዝኸይድ ሓንቲ ትእዛዝ መን ምስ መን ተቀናቢሩ ካብ ላዕሊ ትእዛዝ ዝመፀ ናይ ጀነራላት ናይ ስልቲ ወፅዩ ስለያ ሓበሬታ ሂቡ ኩሉ ዝተቀናበረ ኩናት ትገብር ተለኻዩ ክሰርሓልካ ዝኽእል ምስጢር ዓወት ናይ ሻዕብያ ካል ነገር ኣይኮነ እተን ዝርከበን ንብረት ኤግዛክትሊ ኣቃሚሞም ብዝበለፀ መንገዲ ብኸመይ ክጥቀምሉ ንኽእሉ ስለዚ ጥቀሙ ዝነበሩ እቲ ሰውራ ናይ ኤርትራ ውፅኢታዊ ነይሩ ወላ እዚ ቃልሲ ናይ ካብ 98 ክሳብ 2000 ዝነበረ ቀፂሉ ድማ ምስ ወያነ ዝነበረ ቀፃሊ ምትፍናን ኢትዮጵያ ኩላ ኣፅዋር ነይርዋ 3-4 ዕፅፊ ሰራዊት ናይ ኤርትራ ክትገብር ትኽእል እያ ኣሚን 89 ሚልዮን 120 ሚልዮን እዮም ዝብሉ ዘለዉ ሓደ 2 ሚልዮን ሰራዊት ክገብሩ ይኽእሉ እዮም ቀሊል ንዖም ክገብርዎ ይኽእሉ እዮም ኣፅዋር ኣይሰኣኑን ክሕግዞም ዝኽእል መሊ እዩ እቲ ጸገም ግን እቲ ኣጽዋር እቲ ወታደራዊ ገለገለ ሰባት እንታይ ኢሎም ጽሒፎም ላይ ነይሮም እንታይ ጸገም ኣለዎ እኮ እቲ ካልእ እውን እኮ ክገብርዎ ይኽእሉ እዮም ክርክብዎ ይኽእሉ እዮም ጀስት ጊቭ ሚ ሰከንድ ሓንቲ ዘረባ ኣላ ኣብዚኣ ብተደጋጋሚ ሰባት ከማን ይሰድሉ እዮም እዚኣ ብዛዕባ ሰራዊት ናይ ኤርትራሲ ኣብ ሓይሉሲ ኣብ ምፅማሚ ገለለዮምሲ ምስጢር ናይ ትንገርዎ ኢልኩም ጽሒፍኩምኒ ስፖርት ተገይርካ ኣካላትካ ፅቡቅ ክኸውን ዘይፈልጥ ሰብ ኣለ ድዩ ስለምንታይ ሰብ ዘይገብር ምስጢር ኣይኮነን እዚ ወይ እውን ሕቡእ ቴክኖሎጂ ይኮነን ክገብሮ ዝኽእል ሰብ ስለዘየለ ጥራይ ኢትስ ቨሪ ሲምፕል ኤቭሪባዲ ኖውስ ዚስ ስፖርት እንድሕር ጌርካ ሓያል ኣካላት ክህልወካ እዩ ንጎ እንተጎይኻ ፑሽኣፕ እንተጌርካ ኣብ ገዛኻ ሓፂን ተልዒልካ ኣካላትካ ክሕይል እዩ አንጌስ ወት እዛ ኩላ ነብሳ ብጥዕና ተበላሽያ ዘላ ሰብ ነዚ ስለዘይሰምዐ ድያ ክገብሮ ይክእልኒ እዩ ጉዕዞ እግሪ ካብ ሳዋ አይ ዶንት ኖ ነስመራ ዲ ዋላ ንናበይ ዝኸይድ ዝነበረ ፅሒፍኩም ላይ ነርኩም ኣብ ኮሜንት ካብ ጋሕቴላይ ናበይ ተጓዒዝና ዝበለኒ ኣብቲ ኮሜንት ተፃሒፍ ነይርየ ነይረ ዘገርም እዩ ነዚ ከም እንድሕር ገይሩ ሰራዊት ሓያል ምዃኑ ይፈልጡ እዮም ምን ክገብሮ ናይ መን ሰራዊት ክገብረኹም ዓቕሚ የለን ገዲፍካ ይኸይድ ይጠፍእ ዳትስ ዋይ ዘይገብርዎ ካልኦት ሰራዊት ናይ ኤርትራ ሰራዊት ሓያል ስለ ዝኾነ ጥራይ ዝገብሮ ምፅማም ክእለት ስለ ዘለዎ ትእዛዝ ስለ ዝቕበል بحنت قال كل حفيلة يسرعوا كسر يسغل فيسكا مستنفعت زجاجة فجريفو أما استمرت أو كذا ديسبلينز اللي هو سرايس زخونة حيلي نهاية مستيرة يكون نكو زغلو جنبار جريفو كون تجري مسؤول نيركوي هاو تزاريبهم كحبريت أخو زغلو وزن يرام كيكم دليتو سراوي كم يالو قل ما لبنو فلتو كيم زعبا يرتراكم زح فلتيم سيدي فلتو يكونون دي سعروا انتايرا سراوي نهاية
ዝገብሮ ካልኦት ሰራዊት ክገብርዎ ስለ ዘይክእሉ እዩ ሲምፕሊ ክገብርዎ ስለ ዘይክእሉ ሓደ ሓሞት የድልየካ ዓቕሚ የድልየካ ምፅማም ልዕሊ ኩሉ ምፅማም ዝበሃል ቃል ክትጥቀሙ ኣለኩም ኩሉ ሰብ ኣይኮነን ክፅማም ዝኽእል ኩሉ ሰብ ክፈልጦ ክእል እቲ ምስጢር ግን ክገብሮ ይክእልኒ ኣሲምፕል ኣዝ ዳት ካልኣይ ድማ እቲ ወሳኒ ኩነታት ድማ ኣብዚ ኩሉ ግዜ ብቐሊሉ ክትዛረበል ትኽእል መራሕቲ ኣለዎ ኤርትራ ኣብ ኩናት መሪሖም ዝኽእሉ ሓለፍቲ ኣለዎ ኤርትራ ኣሚን ካብ ታሪክ እንተተመርኮስ ንስርሒት ፈንቅል ዲዛይን ዝገብር ዝነበረ ናይ ኣፍዓበት ኩናት ሻድሻይ ወራር ማለት እዩ ነዚ መን ገይርዎ ዓበይቲ ጀነራል ንዑ ክገብሩ ከለዉ ምስኦም ጠጠው ኢሎም ዝርዩ ዝነበሩ ኣለዉ ስለዚ ዝወራረስ ሃብቲ እዚ ድማ ጀነራል ስብሓት ፍሬ ኣምፂልኩም ነይረ ዝወራረስ እዩ ካብ ሓደ ወለዶ ናብ ካልእ ወለዶ ይሰግር እዩ ትምህርቲ እዚ በኢሉ ሓደ ጀነራል ኣብ ገዛ ጥራይ ኣይኮነ ዝገብሮ ኣብ ጎኑ ሰባት ኣለዉ እቶም ኣብ ጎኑ ዘለዉ እቶም ካብኡ ትእዛዛት ዝቕበሉ ዘለዉ እቲ ሓሳብ ይፈልጡ እዮም እቶም ቀጥታ ንሱ ዝዞም ዘሎ ኦፕሬተር ናቱ ነቲ ሓሳባት ይፈልጦ እዩ ስለዚ ይሰጋገር እዩ ትፍልጠት ካብ ሰብ ናብ ሰብ ይሰጋገር እዩ ስለዚ እንደገና ይፈልጡ እዮም ከምኡ ዓይነት ጅግንነት ዝፈፀመ እናረኣዩ ዛንታ ናቱ እናሰምዑ ከዕብዩ ከለዉ እቶም ካልኦት ወለዶ ድማ ከምኡ እዮም ዝወርሱ ስለዚ ኤርትራ እቲ ዘለዋ ፀጋ ክጠቅሞ ጥራይ ዘለዋ ካልኦት ሃገራት ክቐድሕዎ ኢትስ ናት ኢዚ ቱ ኮፒ ብቐሊሉ ክቐዳሕ ዝኽእል ኣይኮነን ተዝኽእል ነይሩ ኢትዮጵያ ቀደም መቐድሕዎ ነይሩ ብቐሊሉ ክቐድሕ ሱዳን መቐድሕዎ ነይሩ ኣይክእሉን እዮም ኢት ካምስ ፍሮም ደ ማይንድሰት ካብ ርእሲ ሰብ እዩ ዝጅምር ካብ ዲስፕሊን ናይ ሰብ እዩ ዝጅምር ከምዚ ትፈርሁ ሰባት ኣለኹ ምስጢርና ከይፈልጥዎ ምስጢር ኣይኮነን እዚ እዚ ኣብ ደገ ወፂኡ ዘሎ ሓቂ ክትገብሮ ይከቢድ ኩሉ ሰብ ዝፈልጦ እዩ ንዑ እንተጌርካ ሓያል ከም ትኾን ትፈልጥ ግን ክገብሮ ዝኽእል የለን እቲ ዝገብሮ ዘሎ እውን ከቢድ ከሎ እዩ ዝገብሮ ዘሎ እመን ኢማጅን 10 ኪሎ ሜትር ብእግርካ እንተኸይድካ እንታይ ይስማዓካ ቀጥቀጥ እዩ ዝበለ ብዙሕ ሰብ 10 ኪሎ ሜትር ክኸይድ ኣይክእልን ኣብዚ ምዕራባዊ ዓለም ዘሎ ሰብ ኣብ ኤርትራ ዘሎ ሰራዊት ግን ካብ ከረን ኣስመራ ብመኪና ክትከዶ ይደስልችወካ ብእግሮም እዮም ዝኸድዎ ተጀምሎ መኻበታ ፃሚና ኤርትራ ካብ ከበሳታት ባፅዕ ዝበፅሕሉ ግዜ ኣለዉ እቲ ኩነታት እቲ ቀሊል ኣይኮነን ኣዝዩ ከቢድ እዩ ክትገልፆ ይትኽእልኒ ኢኻ በደይድው ዓቕሚ ስለ ዘለዎም ምፅማም ስለ ዘለዎም ፃዕሪ ስለ ዘሎ እምበር ብቐሊሉ ከምዚ ሲምፕል ብዘረባ ገለገለ እንተዝኾኑ ነይሩ ካልኦት እውን ክገብሮ ምኽኣሉ ግን ካልኦት ገብርዎ ይክእሉ እዮም ና another important video ንርኢ ናብዚ On fine print, a new and robust partnership is emerging, posing a formidable challenge to the West. As the conflict in Ukraine rages on, Russia has forged an even closer bond with a trio of nations: China, Iran, and North Korea. Our special report decodes this axis of power that threatens to alter the delicate balance of international geopolitics. And Ukraine. So, እዚኦም ትሪእዎም ዘለኹም ናይ ኔቶ ብሎክ ከሪአኩም የፅኑ just give me a second እዚ ኔቶ እዩ ከባቢ 30 ሃገራት ኣለዎ ኢንዳይሬክትሊ ምስ ዝሳተፉ ድማ 50 ዝኾኑ ሃገራት ኣለዎ ብዙሕ ግዜ ኣኼባ ዝገብሩ ተኣኪቦም ይፈክሩ ለንቀነ ጥራይ ኣብ ጀርመን ናይቶም ዲፈንስ ናቶም ጥራይ ተኣኪቦም ነይሮም ኣብ ራምሽታይን ዝበሃል እቲ ናይ ኣሜሪካ መደበር ከባቢ 4 ሃገራት ተሳቲፎም ነይሮም ኩላቶም ድማ ንዩክሬን ንምሕጋዝ ብኸመይ ክንሕግዛ ንኽእል ይብሉ ነይሮም ራሽያ ግን መን ይሕግዛ ኣሎ how is this ኩናት ምስዚኦም ኩሎም ሃገራት ትዋጋድ ኣላ ውሕዳት ኣለዋ ኣብቲ ውግእ ብቐጥታ ክሳተፉ ዝኽእሉ ዘለዉ ሰብ ድማ ሰሜን ኮርያ ዝበሃል ሃገርን ኢራን ዝበሃል ሃገርን ብቁጠባ ድማ ዓብዪ ኣበርክቶ ዝገብር ዘሎ ቻይና ዝበሃል ሃገርን እዩ እዚአን ሰለስተ እየን ዘለዋተን ኣክሰስ ነዚአን ሰለስተ በቃ ሽራእራእ ከብልዎም ደልየና ኣለዋ ስምዑ ሕጂ Millions of dollars in military aid and imposing harsh sanctions on Russia, Moscow has found solace in the embrace of its eastern partners. እዚኦም እዮም እቶም ሓገዝቲ ናይ ሞስኮ ኢራን ኣላቶ ቻይና ኣላ ብቁጠባ ሰሜን ኮርያ ድማ በፅዋር ስለዚ ካብዚኦም ሰለስተ 4 ዜን ሃገራት ዜን 4 ሃገራት ንኣሜሪካ ምዞም ኩሎም 70-50 ዝኾኑ መሻርክታ ድቃስ ለይትክልዮሞም ኣለዉ ባይ ደ ወይ ሓቂ ንምዝራብ ኣብዚ እዋን እዚ እዚአን 4 ሃገራት ንኣሜሪካ ንምዕራባዊ ዓለም ብምሉእ ክስዕርዎ ይኽእሉ እዮም ብምሉእ እየ ዝብለኩም በዚ ሕጂ ዘለዎ መልክዕ ክንሪኦ ከለና ራሻ በይና ትስዕሮም ስለ ዘላ እዚኦም ተተወሲኾማ ቀልጢፎም ክውድዎ ክእሉ እዮም ትጉዕዞ that's all we know for now Their support for Russia, providing crucial assistance in its war against Ukraine. The cooperation between these allies is multifaceted, encompassing military exercises, technology transfers, and the exchange of critical resources. እንታይና ንርኢ ዘለና ሽርክነታት መመሊሶም ናረሰኑ እዮም ዝኸዱ ዘለዉ መመሊሶም ናረሰኑ ይኸዱ ኣለዉ እዚ ኸ እንታይ ካበይ ዝብገፅ ዘሎ እቲ ኩነታት እንታይ ዝዕድም ዘሎ ምትፍናን ዘለናዮ ኩነታት ናብ ኩናት ተዘይማዕቢሉ ዓለምና
absolute ሰላም ክትረክበሉ ትኽእል ግዜ እዩ ዘን 3-4 ዓመታት እዚ ነገር እዚ ናብ ሳልሳይ ኩናት ዓለም ተዘይ ማዕቢሉ ዓለምና ሰላም ክትረክብ እያ ስለምንታይ ኣሜሪካ ቦታ ክትሕዝ እያ ቦታ ድማ ናምበር 1 ኣይኮነትን that's gonna happen ኣብዚ ግዜ እዚ ኣሜሪካ ትኸዶ ዘላ ጉዕዞ ክትወፅኦ ስለዘይትኽእል ንቻይና ጠጠው ከተብላ ዓቕሚ ስለዘይብላ ቻይና ኦልሬዲ ስለዝኸደት ናይ ቻይና ፅልዋ ድማ ንዓበየ ኸይ ስለ ዘሎ ራሽያ ድማ ወታደራዊ ዓቕምን ኣሜሪካ ቦታ ስለዘትሓዘታ ኣብ ዓለም ዝሓየለት ከም ዘይኮነት ስለዘፍለጠታ ኣሜሪካ ብቁጠባ ዝሓየለት ኣይኮነትን ወታደራዊ ዝሓየለት ኣይኮነትን ስለዚ ብክልቲኡ ስለዘይተዓልየ ስለዘይኮነት ሓንቲ ሃገር ከዓ ስለዘይኮነት ትዕብላ ዘላ ክልተ ሃገራት ጥቃጥቃ ዘለዋ ራሽያን ቻይናን ዝበሃላ ስለዝኾናተን ብዶ ዓለምና ንዝተወሰነ ግዜ ሰላም ከተስተማቕረሉ ትኽእል ዕድል ኣለዋ በዚ መልክዕ ረእይዎ መወዳእታ ዓለም ጥራይ ጌርኩም ኣይትረኣዩ እወ ኣሜሪካ ለኪመ ክጠፊ እየ ዝብል ሜንታሊቲ እንተምፅያ ሽግር ክትፈጠር ትኽእል እያ ኢትስ ትሩ ገለገለ ካብ ክእላታት ዝብልዎ ዘሎ ፕሪኤምፕቲቭ ኒኩለር ስትራይክ ክትገብር ትኽእል እያ ይብሉ ወይ እውን ነቲ ኩነታት ክስዕሮ ስለዘይትኽእል ኣቐዲመ ክሃርሞም ኣለኒ ዝብል ሓሳብ ከተንቅድ ትኽእል እያ ኣሜሪካ ዝብል ኣዘራርባ ኣሎ ሓደ ኣብዚ መፅእ ዘሎ ምርጫ ዶናልድ ትራምፕ ክዕወት ኣሎ ሓደ ክነግረኩም ዶናልድ ትራምፕ በታ ኣካይዳ ናቱ ነታ ኣሜሪካ ከተንስኣየ ዝብል ግን መሊሱ ከትክማ እዩ እዚኣ ተሓቂ ክትፈልጡ ዘለኩም ዶናልድ ትራምፕ ኣብ ስልጣን ክመፅኡ ንኣሜሪካ ንግዚኡ ፅቡቅ ከም ትህሉ ክገብራ እዩ ብዓለም ደረጃ ከትክማ እዩ ስለምንታይ ኣሜሪካ እንታይ ዝብል ዶናልድ ትራምፕ ኣሜሪካ ፈረስቲ ዝብል ኣሜሪካ ፈረስቲ ማለት ሜክ ኣሜሪካ ግሬት ኣገን ናብ ኣሜሪካ ጥራይ ከተኩር ኣፍሪቃ ይግድሶ ካልኣይ ግድሶ ብዛዕባ ኣሜሪካ ጥራይ ክግደስ ንቻይና ክዓፅዋ ክፍትን እዩ ንኤውሮጳ ንገሊኦም ካምፓኒታት ክዓፅዎም ክፍትን እዩ ብካል ንመን ዕድል ክኸፍት ንቻይና ዕድል ክኸፍተላ እዩ ምስ ካልኦት ሃገራት ከም ድሌታ ክትነግድ ምክንያቱ ከም ናቱ ኣሜሪካ ፈረስቲ ትብል ስለዘየላ እዚ ድማ ነቲ ፅልዋ ናይ ኣሜሪካ ዝመፅእ ዘሎ 4 ዓመት መሊሱ ከም ዝጠቅም ክገብሮ እዩ ዶናልድ ትራምፕ ዕዳ ናይ ኣሜሪካ ከጉድሎ ኣይኮነን ክውስኸሉ እዩ ምክንያቱ ከጉድሎ ዓቕሚ የብሉ ወላ እውን ንግዚኡ መናሃብሮ ፅቡቅ ክኸውን ይኽእል ኣብ ኣሜሪካ ኩነታት ክረጋጋ ክእል ጂኦፖለቲካሊ ክትሪኦ ከለካ ግን ናይ ኣሜሪካ ፅልዋ ኣብ ናይ ዶናልድ ትራምፕ ግዜ መሊሱ ክደክም እዩ ተርዲኹም ኣለኹም ኢዱ ስለዘይእቱ ኣብ ካልኦት ክደክም እዩ ቻይና ድማ ብመንፅሩ ራሽያ ምስቲ ብሪክስ ዝኸድዎ ዘለዉ ድማ እቲ ኩነታት ክቕልጥፍ ክእል እዩ ኦፍኮርስ ዶናልድ ትራምፕ ነገራት ጠጠው ከብል ክፍትን እዩ ካብ ዶላር ዝሃደመ ግድየዶ ገለዶ ክብል ግን እገዳ ከም ዘይሰርሕ ድማ ኣብዚ ግዜ እዚ ኩሉ ሰብሪዎ ኣሎ ኣሜሪካ ድማ ብኡ ክትቅፅል እያ መመሊሳ እናተነፀለት ድማ ክትከይድ Beijing has announced joint naval and air exercises with Russia, demonstrating their increasingly coordinated military stance. Further fueling Moscow's ongoing military operations in Ukraine. እንታይ ኢና ንርኢ ዘለና ኣብዚ እዞም ሓይልታት ኔቶ ኣባላቱ ክውስኽ ኣብ ኤስያ ኣባላት ክገብር ይጓየይ ዘሎ ምክንያቱ ኣያኽልዎን እዮም 30 ሃገራት እኹላት ኣይኮነን ፊንላንድ ወሲኾም ስዊድን ወሲኾም ኢትስ ናት ኢናፍ እቲ ፀገም ናይ ኣሜሪካ እንታይ እዩ እቲ ትደልዮ ዘላ ኣፅዋር ክህባ ዝኽእል ሓይሊ ስለዘየለይ ካብ ዝኾነ ቦታ ክትረኽቦ ይትኽእል እያ ትደልዮ ዘላ ኣፅዋር ስለዘየለ ካበይ ክትረኽቦ ኒኩለራዊ ኣፅዋር ዘለዎም እዚኦም እዮም ኩሎም ብሓደ ኮይኖም ተርዲኹም ኣለኹም ኢራን ናብ ኦማትያ ኒኩለራዊ ክትከውን ቀሪባ ኣላ ስለዚ ኤቭሪዌር ዊ ሲ እቲ ኩነታት ናበይ ገፁ ይኸይድ ኣሎ ራሽያን ቻይናን ዘለወን ዕምቆት ናይ ዝምድና ካብ መጠን ንላዕሊ እናሓየለ ይኸይድ ኣሎ ዋላ እተን ካልኦት ሃገራት እተን ሃገራት ዓረብ ዝበሃላ እውን ናብኣቶም ገፀን እየን ዝኸዳ ዘለዋ ኢን ጀነራል ብኩሉ መዳይ እቲ ኩነታት ንኣሜሪካ ከም ዘይሰልጥ እናኾነ እዩ ዝኸይድ ዘሎ ኣብዚ ሓንቲ ከሪአኩም ሓንቲ ቪድዮ ከሪአኩም እየ ኣበይ ኣላ ጀስኪን መሰከር look at this even እቲ ኮንቬንሽናል ኣሜሪካ ተቋፅሮ ዝነበረ ዝበሃል ሃገራት ዓረብ ኣብ ጎኒ ራሽያ ይኸውን ኣሎ ኣብ ጎኒ ቻይና ይኸውን ኣሎ እዚ ትሪእዎ ዘለኹም ናይ ራሽያ ሚኒስትር ጉዳያት ወፃኢ ሰርጌይ ላቭሮቭ ምስ መን ተራኺቡ ነይሩ ኣብዛ ቪድዮ እንተላ ከሪአኩም ተዋን ኣለዉ እምበር ኣብዛ ቪድዮ እዚኣ ምስ መን ከም ተራኸበ እዩ ዝነገር ኣብዚ ቪድዮ የላን ኣብ ካልእ ከምፃልኩም እየ ናብ ሃገራት ዓረብ ጌሽ ኣሎ ጠቕላላ ዝኾነ መራሒ ብቐረባ ክረኽቦ ዘይክእል ንጉስ ናይ ስዑድያ እዩ ካብቶም ክልተ ኣብ ቅድሚ ዘለዉ ኤምቢኤስ መሓመድ ቢን ሰልማን ናይ ኣሜሪካ ኣንቶኒ ብሊንከን ሚኒስትር ጉዳያት ወፃኢ ናይ ኣሜሪካ 10 ግዜ ናብቲ ቦታ እናኸደ ረኺብዎ ይፈልጥን እዩ ነዚ ሓደ ግዜ ዝመፀ ናይ ራሽያ ሚኒስትር ጉዳያት ወፃኢ እቲ ንጉስ ሬድ ካርፐት ገይሩ ተቐቢልዎ ኦልሬዲ ኣሜሪካ ከተጉርዕ ደልያ ኣላ and this is again ንሪኦ ዘለና ትርኢዮ እዩ ስለምንታይ ከምኡ ይኸውን ኣሎ ሃገራት ይፈልጥ ኣለዋ ዓይነን ተኸፊት እዩ ኣሜሪካ ሳዕ ክንደይ ሕማቕ ምዃና ፈሊጡ ኣሎ እንታይ ትገብር ኣላ ንኩሉ ሰብ
ነፂሩ ኣሎ that's why እቲ ኩነታት ወላ ሓንቲ ለውጢ ከምፃላ ኣብ ዘይክል ደረጃ በፂሕሉን ኣሜሪካ ማለት እዩ and this is what we see ኣብዚ እውን ሰርጌይ ላቭሮቭ ኢልዎ ነይሩ ተመሳሳሊ for the situation with the terrorist attack by the armed forces of Ukraine on the Kursk region and the ongoing terrorist attack on the other border region facilities. I mean, the Belgorod region, first of all. I would like to attract your attention to the words of President Putin that he said during the Eastern Economic Forum a few days ago, when he said it was our armed forces' sacred duty to liberate the Kursk region and the entire territory of the Russian Federation. So እንታይ ዝብል ዘሎ ብሓፈሻ ብዛዕባ እተይ ዓውደ ኩናት ናይ ኩርስክ ምስ ተሓተተይ ዝዛረብ ዘሎ ኣብኡ ንሕና ኢና ንደፍእ ዘለና ዕላማ ናትና ግን ከምቲ ፕሬዚደንት ናይ ራሽያ ዝበሎ ናትና ዕላማ ብንጹር ነቲ ዶንባስ ኤርያ ዘሎ ንገብሮ ዘለና ኩናት ኣብኡ ኣተኩሮና እቲ ኩርስክ ገይሮሞ ዘለዉ ንዓና ካብቲ ዕላማና ንኸዝብሉና ደልዮም እዮም ግን ናብቲ ናቶም ስትራቴጂ ወፂሕና ኣብ ናቶም ኩነታት ክንወድቕ ኣይንደልን ኢና ናትና ዘዋፃና መደብን ፕላንን ስለ ዘለና ንዑይና ክንርኢ ካልኦት ኬላታት እውን ነዚ ነገር እዚ ፅቡቅ ገይሮም ገሊፆም እዮም ካብዚ ንላዕሊ እውን ዝገለፅዎ ነይሮም ኣብዚ ከስማዓይ ሓደ ካብቲ ነቲ ኩናት ብቐረባ ዝዛረበሉ ብሪያን በርሊቲክ ትበሃል ኣሎ the Eastern Economic Forum in Vladivostok right now and he reiterated that the Donbass region is the focal point of Russia's military operation and will be from here on out. This comes of course as the Kursk offensive has injected a lot of enthusiasm in the Western media and including Ukrainian officials. But I wanted to ask you what exactly is happening on the front lines, because there's also data suggesting that in the month of August alone, Russia has gained more territory than at any point since 2022, and that there's a lot of panic around this very strategic city of Pokrovsk, which Russia is approaching. So could you give an outline of what exactly እንታይ ዝብል ዘሎ ብሓፈሻ እቲ ኩርስክ ሪጅን ኢሎም ብዙሕ ዝዛረብዎ ዝነበሩ እቲ ሚድያ ነቲ ሓቂ ንምሽፋን እምበር ኣብ ውሕሽ ሎመንተ ጥራይሲ ራሽያ ኣብቲ ኣብ ዝሓለፈ 2022 ካብ ዝሓዘቶ ንላዕሊ መሬት ከም ዝሓዘት ኣብቲ ኣገዳሲ ቦታታት ቅልጡፍ ዝኾነ ስጉምቲ ንቕድሚት ትመፅእ ከም ዘላ እዩ ዝንገር ነዚ ግን ክነግርዎ ስለ ዘይደልዩ ክሓብዎ ስለ ዝደልዩ ካልእ ዓይነት ፎልስ ፍላግ ካልእ ዓይነት ናይ ሓሶት ትኪ ይገብሩልካ ብዛዕባ ከም ትዛረብ ይገብሩካ እቲ ሚድያ ኮሚኒቲ ታክቲክ ናቱ እስከ ብዛዕባ ዝተዛረብ ይብሎ ኣሎ is happening right now on the front line and how this speaks to this panic about Vladimir Putin's seemingly common sense words here. Well, yeah, it's common sense. It's an obvious fact, but this is something the collective West needs to distract away from. So this is why they're creating some sort of controversy over this non-controversial statement. What has to be remembered is that the war in Ukraine is a war of attrition. Russia is not trying primarily to seize territory. They're primarily trying to destroy Ukraine's military. They're trying to wear down its manpower, its equipment, exhaust Ukraine's supply of ammunition, something which they are obviously succeeding at doing. Even the Western media admits this. At the same time, Russia is building up its own. So እንታይ ዝብል ዘሎ ንጹር ዝኾነ ዘረባ እዚ ውግዚ ቦታ ትሕዘሉ ንቦታ መሓዝ ንመሬት መሓዝ ትጓየሉ ኩናት ኣይኮነን war of attrition እዩ ዝበሃል ውግእ ናይ ኣፅዋር እዩ እዚ ውግእ ናይ ኣፅዋር ማለት ድማ ንፀላይካ ኣፅዋሩ ከተወድኦ ክትክእል ኣለካ ሰራዊቱ ከተወድኦ ክትክእል ኣለካ ድሕሪኡ እቲ መሬት ብቐሊሉ ክትሕዞ ትኽእል ዳስ ዋይ ራሽያ ዝኾነ ይኹን ምንቅስቓሳት ዘይገበረን ዓቕሚ ስለ ዘይብላ ሰራዊት ስለ ዘይብላ ኣፅዋር ስለ ዘይብላ ኣይኮነን እንታይ ዳ በቲ ዘለዋ ኣፅዋር ንዩክሬን ከተወድኦም ክትክእል ኣለዋ ሲኤንኤን እንታይ ይብሉ ነይሮም ክጅምሩ ከለዉ እንታይ ኢለኩም ነይረ outnumbered ሰራዊት ኣፅዋር ሰራዊት ውሒድዋ ከም ዘሎ ዝሃድም ሰራዊት ከም ዘለዋ ሕሉፍ ሓሊፎም ካብ እስር ቤተሰብ ያምፅኦም የዋግኡ ከም ዘለዉ ስለዚ ኮምፕሊትሊ ዩክሬን ኩሉ መንእሰያታ ዳርጋ ኣብ ምውዳእ በፂሓላ ኣፅዋራታ ወዲያላ ክሕግዝዋ ኣይክእሉን እዮም ዘለዉ እዚ ድማ እቲ ኩናት ብከምዚ ክውዳእ ዘለዋ ከምዚ ዓይነት ኩናት ኣብ ከምዚ ዓይነት ዓውደ ኩናት war of attrition ማለት ዝለዓለ ኣፅዋር ዘለዎን ብቕልጡፍ ኣፅዋር ክትክእ ዝኽእልን ሰራዊት ክትክእ ዝኽኣልን ንሱ ዝዕወት ስለዚ እቲ ምዕራባዊ ዓለም ኣብዚ እዋን እዚ ዘለንስኪ ዓበይቲ ኣፅዋራት ኣብ ውሽጢ ክሃርብ ዝብል ዘሎ ናይ ዓቕሊ ፅበት እዩ ኣብቲ ዓውደ ኩናት ክገብሮ ዝኽእል ዕድላት ናቱ እናተወድአ ስለ ዝኸይድ ዘሎ እዚ ድማ እቲ ክትፈልጦ ዘለካ ሓበሬታ military power constantly expanding its pool of trained manpower, its weapons, its equipment, its ammunition, the production of ammunition. They're also trying to grind down Ukrainian defenses. Most of Ukraine's defenses are in the Donbas region. This is where this conflict has been ongoing between the separatists and the Ukrainian government from 2014 onward, following America's political capture of Ukraine.
crushing these defenses and the forces manning them. Once you've done that, what is really fundamentally left of Ukraine's military? And little or nothing. Once they do that, then they can take as much territory as they want, or as realistically possible. Taking it before this is achieved will cost Russia more manpower, more equipment, more ammunition. So what they're doing is they're pacing themselves. They're not rushing to do this. They're doing it, and it's going to take as long as it takes. The incursion into Kursk, from the moment it happened, myself and many other analysts pointed out that Ukraine was already overstretched before they launched the incursion. They took some of their best manpower, best equipment, and sent it into Kursk. If you look at the type of territory that Ukraine is now holding in Kursk, it's a very remote region. They talk about holding something like 100 settlements, but when you look on satellite imagery, you can see that a lot of these so-called settlements are a single road with 3 houses on one side and 2 houses on the other side. So it's a very remote region. They were able to move into this region specifically because it was underdefended, because there's nothing there. The only strategic target. እንታይ ዝብል ዘሎ እቲ ኩናት ብሓፈሻ ፑቲን ዝኽተሎ ዘሎ ስትራቴጂ ትዝበለፀ ስትራቴጂ ምዃኑ ሓደ እቲ ኩናት ከም ዝበልኩም እዚ ዶንባስ ኤርያ ዝበሃል ትዛዕበየ ድፍዓት ናይ ዩክሬን ኣውይ ዘሎ ምክንያቱ ካብ 2014 እቲ ኩናት ምስቶም ሰፐራቲስት ዝብሎም ቶም ራሻውያን ክእለዩ ዝደልዩ ዝነበሩ ምሳቶም እቲ ውግኣዊ ስለ ዝካየድ ዝነበረ ድፋዕ ብርቱዕ ዝኾነ ድፋዕ ኣውይ ነይሩ ስለዚ ናይ ራሽያ ስትራቴጂ ከመይ ጌርካ ነዚ ድፍዓት ሰብሮ ነቲ ሰብን ነቲ ኣፅዋር ናይ ዩክሬን ድማ ተወዶ እንተዘየለ ተቐዳዲምካ በሬት ሕሪስካ ተተመሊሱ መዓት ሰብ ከኽስረካ መዓት ኣፅዋር ከኽስረካ እዩ ነቲ ሰራዊት ናይ ዩክሬን ኣዳኺምካ ምስ ሰዓርካዮ ግን ዝደለኻዮ መሬት ክትወስድ ትኽእል ወይ ዝደለኻዮ ቴሪቶሪ ክትሕዝ ትኽእል ኢሉ እዚ እቲ ኩናት ከመይ ጌርካ ነቲ ሰራዊት ተዳኽሞ ራሽያ ድማ በቲ ኩሉ ትገብሮ ዘላ ካይዳ ነቲ ናይ ዩክሬን ዓቕሚ ንምድኻም እቲ ዋላ ነቲ ፓወር ግሪድ ነቲ ናይ ፀዓት ቦታታት ምህራም እውን ንምድኻሙ ስለ ዝዓለመ እዩ እዚ እቲ ሓደ እቲ ካልኣይ ድማ ኮለጌና ናብቲ መሬት ራሽያ ከይኣትወት ከላ ሰራዊት ናይ ዩክሬን ይብላ ኣሎ ከይተበገሶ ከሎ ናብቲ ኩርስክ ዝበሃል ቦታ ሌላ ዓቕሚ ኮይኑዎ ነይሩ እቲ ግንባር ሰራዊት ውሒድዎ ነይሩ ሰራዊት ውሒድዎ ኣሎ ኣፅዋር ውሒድዎ ኣሎ እናበልካ ድማ ሓፊሉ ናብ ራሽያ እቲ ዝበለፀ ኣፅዋር ካብቲ ኣኪቦ ዝነበረ ሒዙ ናብ ሓደ መሬት ከይዱ ኣብ ራሽያ እጅ እቲ ሳተላይት ጌርካ ክትሪኦ ከለካ እቲ ዘለዎ ኸማን ክንዚ ዓድታት ሒዝና ክብሉ ከለዉ 3-4 ገዛ ዘለዎ ኣብታት እዮም ፋሕ ብትን ኢሎም ዘሎ እቶም ሰራዊት ኢሉ መከላኸሊ ድፋዕ ስለ ዘይብሎም ስለዚ እቲ ዝገበርዎ ስግምቲ ንዓታቶም ነፍሰ ቅትለት ከም ዝኾኖም እዩ ዝገልጽ ዘሎ that they could possibly have been aiming at if there was something strategic they were going after was the Kursk nuclear power plant, but they got nowhere near that. Russian forces have now contained the incursion. It has been a very long time since they made any significant progress, and there's no rush to push them out of Kursk because for as long as they're there, Ukraine has to supply all of this manpower, all of this equipment. Men need food, water, ammunition, medical supplies, construction material for their fortifications that they will need to build if they plan on staying there for any long period of time. All of their machines require maintenance, spare parts, oil, fuel. So now they have this huge logistical line they need to establish to support these troops in Kursk. We're doing nothing to help the front in Donbas. And as myself and many others pointed out, this was only going to accelerate a process that was already well underway. The slow motion collapse of Ukraine's forces and their front lines in the Donbas. So ብጣዕሚ ፅቡቅ ዝኾነ ኣናሊሲስ እዩ ደብል ኣሎ እዞም ኩሎም ሰራዊት ድማ ኣብኡ ምስ ከዱ እንታይ እዮም ከድልዮም መግቦም ሎጂስቲክስ ክመፅኦም ክኽእል ኣለዎ መግቢ መድሓኒት ድዩ ኩሉ ዘድልዮም ካብቲ ውሽጢ ከተምፅሎም ኣለካ እዞም ሰራዊት እዚኣቶም ድማ ኮፍ ኢሎም ኣለዉ ራሽያ ድማ ክደፍኦም ኣይደልን እያ ደላ ስለምንታይ እንተደፊኣቶም ኣብቲ ዓውደ ኩናት መፅኦም ኣብቲ ናይ ምብራቃዊ ግንባር ኣብኡ መፅኦም ክዋጉ እዮም ስለዚ ኣብኡ ኮፍ ይበሉልካ ንዖም በይኖም ክትዋጎም ትኽእል ኣብኡ ግን ኮፍ ተኢሎምካ ንዓታቶም ዝመፅእ ሎጂስቲክስ መግቢ ድዩ ነተ መኻይኖም ድዩ ነታ ኣፅዋራቶም ድዩ ነቲ ገለ ስፔር ፓርቲ ድዩ ገለ ዓብ ናይ ሎጂስቲክስ ተወሳኺ ስራሕ ከፊትካ ኣለኻ ባይ ዘ ወይ ነቲ ሎጂስቲክስ ካት ኦፍ ክገብርዎ እውን ይኽእሉ እዮም ዝብል ዘረባ ነይሩ ንዑ እናተቆፃፀርካ እውን ከተዳኽመ ትኽእል ኢኻ ስለዚ እቲ ዩክሬን ዝወሰደቶ ስጉምቲ ካብ ንራሽያ ክጎድእ ንዓዓይ ዝያዳ ነቲ ጥፍኣታ ስሎ ሞሽን ብቐስታ ብቐስ ከም ትጠፍእ ይገብራ ኣሎ ኣቀላጢፎ ኣሎ ነቲ መስርሕ ናታ እዩ ዝበሃል ዘሎ ስለዚ ነዚ ድማ እቲ ስለያታት ናይ ኣሜሪካ ናይ ራሽያን ናይ ዓዲ እንግሊዝን እውን ትኾን ተብሉ ነይሮም ከም ሓደ ዓብ ዓወት ከም ሓደ ዓብይ ስትራቴጂክ ከም ዝኾነ ገይሮም እዮም ዝገልፅዎ ነይሮም በት ኤኒዌይ እቲ ሚድያ እንታይ ዓይነት ሓበሬታ ክህብ ከም ዝኽእል ወይ እውን ብኸመይ ሓበሬታ ክበካ ከም ዝደሊ ንርኢ ኣለና ንሕና ድማ ብካልእ ዓይነት ካብቶም ትክክል ሓበሬታ ክህቡ ዝኽእሉ ካብ ዝተፈላለየ ምንጪ ናምፃኹ ነቲ ኩነታት ክንፈልጦ ኣለና ኣብ በዓል ኤርትራ ከምዚ ዓይነት ሓበሬታ ክትረክብ ኣይትኽእልኒ ኢኻ እቲ ምዕራባዊ ሚድያ ነቲ ኣሉታዊ ሓበሬታ ጥራይ ክህብ ዝኽእል ድሕሪ ሕጂ ካብ ሲኤንኤንን ቢቢሲን ወሲድካ መደምደምታ ክትገብር የብልካ ካሊእ ኢንዲፐንደንት ኢንፎርሜሽን ከይረኸብካ መደምደምታ ምግባር
ሓደጋ ጌጋ ስእሊ ንኸልወካ ክገብረካ እዩ ናይ ሎማርስ ኣብ ዝኽውደ ላይክ ግበሩ ሰፖርት ግበሩ ናትኩም ደገፋይ ተውሕዱ ኣባላት ናይዚ ቻነል ኩኑ ብፍላይ ናይ ቪአይፒ ግሩፕ እንድሕር ኮይንኩም ፍሉይ ናይ ኢንቨስትመንት ሓበሬታ ከም ዝህብ ሓበሬታ ፍሉይ ቪድዮታት ከም ጀሚረ ኣለኹ ኣባላት ናቱ ቪአይፒ መንበርስ ናይዚ ቻነል ተኮይንኩም ክትከስቡ ትኽእሉ እዮም ብፍላይ እቶም ሳይ ተማሃርኩም ናይ ሎሚ ድማ ምዝያ ክገድፈኩም እየ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነን ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልካ ዲዛይን ክትገብሮ ክትክእል ኣለካ ቁጥሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐምሉ ይብለኩም ቴንክ ዩ